مصوعتنا خيركم مصاهم تعبنا نسجد أنا لما عندي ناي ميديا مدرخ دلنيا أوزع حلف صومون حدا مجلة له جزاوي بيت مرة تجري ناس تقل عليه هجرات إمباسيتات أمباسادراتن قالوا تعلم لها دبلوماتن ناي حوار مدرخ أكيدنا نيرنا نايتنا حوار مدرخ مكيادو هنا علامة بوانا نت أو ناي فصص ما سمم سلام بريتوريا أو ناي تمزابلتين نعم مربطهم ملاس نعم ناي تغلال لا ناي داقم حويت تغراي كمون أب أود أدغان أو غاقران جزياو محدار تغراي تايك مسر الله زبلن مزيم توسخ دما وزم أجنة رازيوم تي جزاو بيت مر تغراي انت عينك بسحيت كله يقبع أوزولو عبيتي أجندات زوريا مستقبل ناي استقبال عليها هاجرات أمباسادرات عالم لها دبلوماسيات هنا مدرخ أكيدنا حصلوا زال من قديتي ما توزقين كاو تزرزر أكيد وزملكات حصل يلود دبلو دكتور صربيل كارول ناي كاو حطات قالت تلالون نقرأت اليوم قاتلنا حساب لو طلع منامو نايتا لو قدلا تمر حسابين تمري لقرب لنا كمتي عنتو مأتوي ناتجلس أزنبرة جوجل لوخ جزاو بيت مخر تجراي استفلالو أكلت نمركابن أب وقتاوي بوليتيكاو خناتات تجراي نمزتاي بأورو دماتهم عنتو استلعلو نتوتات تحدى ناي بريتوريا سممعنا تفاصما زملكت كساب حزي زلو البركي تخال أي دما تزنبرة جزاو من محدار ناي سلطان جزو أبكي عسل زنبرة نستخطيلو زقبر داقمة ودبع جزاو من محدار تقراي انتايك مسل علو زبل أو ودا دفاز جزاو من محدار زيون قدمو زتتعايشة بدنبي مسارة زتتعايشة جزاوي بيت مخر تقراي سلازولو نايز جزاو بيت مخر تقراي زي قدت هايك مسل الله أبز جزاو من محدار تخلا ويداقمة تخلا زملكت نمزتاي مسيتا تحيزون بأورو افتناي بريتورياس من معنات زتقمطو سراحن حالفنة نايتي جزاو من محدار مسؤوم حاويسو زغود زرت حدا ناي قصالي مرصا تግራይ زملكت سلازخونه نسون كم اجندا لعلنا بحافشا دما حويت ناي تግራይ دحري جنوسايداوي كوينات زلو حويت زملكت كم اجندا حزنا وجللوخ تلايخو خابزي مس زم اكلات زياتهم كرخب فتيني مالتي تم زرخبنا يوم اكلات بأورؤو 4 عبيت أكلات كنركب لنا نحنا أكدنا ليرنا تخونا خافتو زا أكدنا يأكد سفح حلو استفلاليو هاجرات أوروبان أمريكان كنركب كيلنا مسنا أمريكا إمباسي مس أمباسادر زجبرنا يو زتا كمون مسنا أوروبا حبرتن ناي أفريقيا حبرتن ونكن رخب أبتل منا نيريو كاوزي بتوسخ دما ناي إثيوبيا منغستون أب ناي تግራይ ጉዳይ ክሳውሎሚ ዝመጾ ዓመጻጻን ዝተኸተሎ ኸይድን ክንዝቲ ንምንታይ ውዙ ክራይሲስ እዚ ወዲኦና ከም ዘለና እውን ክነልዕልን ብቐጻሊ እንታይ ክግበር ከም ዘሎ ትግራይ ከም ቤት ምኽሪ ዘለና ኮንሰርን ክነልዕል ዝሓዝናዮም ትልምታት ነይሮም ካብዚኦም ምስ ኣፍሪካ ሕብረት ዝገበርና ክንራኸብ ዝገበርና የፈተነ ኣይቀንዕን ምስ ካልኦት ግን ምስ ኩሎም ክንራኸብ ክኢልና ኢና ማለት እዩ ምስ ናይ ኣሜሪካ ኤምባሲ ምስ ኣውሮፓ ሕብረት ምስ ናይ ዩናይትድ ኪንግደም ምስ ካናዳ ፈረንሳይ ጀርመን ጣልያን ኔዘርላንድ ዴንማርክ ስዊድን ኖርዌይ ፊንላንድ ዝኣመሳሰሉ ዓድታት
ኤምባሲታቶም ወይ ተም ኣምባሳደራት ወይ ናታቶም ልኡኻት ብዘለውሉ ኣስፊሕና ናይ ቤት ምኽርና ጉዳይን ናይቲ ጊዜያዊ ምምሕዳር ትግራይን مسؤول تحيز زلعلو توم عنتو استلعلو ناي بريتوريا سمعنا تفጻጽማ ተመዛበልቲ ናይ መምላስ ጉዳይ ግዛታው ሓድነት ናይ መረጋጋጽ ጉዳይ ተመረጻውን ሓውስካ ዝተልዓሉ ዓበይቲ ኣጀንዳታት ኣለው ኣብዚ ዘተዚ ብናትና ገምጋም ዕውት ዝኾነ ዘተ ጌርና ኢልናይና ንኣምን ብፍላይ ድማ ትግራይ ሕዚ ዘላትሉ ኩነታት ኣብ ዝሓለፈ ጊዜያዊ ምምሕዳር ናይ ፕሪቶሪያ ስምምዕነት ተኸቲሉ ክጣይሽ ዝነበሮ ጊዜያዊ ምምሕዳር ኣብ ኣመሰራርቱ ይኹን ኣብ ከይዲ ኣመሰራርቱ ብድሕሪኡ እውን ኣብ ዝፍጽሞም ተግባራት ዝነበሩ ክፍተታት ብተደጋጋሚ ካብ ዝተፈላለዩ ኣካላት ይለዓሉ ስለ ዝነበሩ እቶም ስሕተታት ንሳቶም ኣብ ዝሕዛኣቲናዮ ዘለና ቅልውላው ክንኣቲ ዋና ምኽንያት ምዃኖም ብምግላጽ ድሕሪ ሕዚ እውን ንሓደ ዓመት ተናዊሑ ስለ ዘሎት ናይ ጊዜያዊ ምምሕዳር ዕድመ ኣብዚ ናይ ሕዚ ዝተናወሐ ናይ ጊዜያዊ ምምሕዳር ኣወቃቅረ ኣወዳድባ ታይ ክመስል ኣለዎ ከመይ ሓቋፍ ክኸውን ይግባእ ግደዝ ቤት ምኽሪ እንታይ ክኸውን ይግባእ ብኦቢሉ ብዝተሳኽዐ ኣብ ዝሓፀረ እዋን ናይ ፕሪቶሪያ ስምምዕነት ምፍጻም ዝከኣለሉ ብዝተማልአ መልክዑ ምፍጻም ዝከኣለሉ ኩነታት ከመይ ክኸውን ኣለዎ ዝብል ክንዛተን ዕውት ዘተ ክንገብርን ክኢልና ኢና ማለት እዩ ኩላትና ከም እንፈልጦ ትግራይ መንግስትነት ካብ ዝፈርሳ ዓመታት ተቆፂሮም እዮም እቲ ዝነበረ ናይ መንግስትነት ምፍራስ ጉዳይ ግን ካብ ዝተመረጸ መንግስቲ ደኣ ፈረስና እምበር ብድሕሪኡ መንግስቲ ኣልባ ኮይንና ንቐጽል ኢና ማለት ኣይኮነን ኣብቲ ናይ ሽግግር ግዜ ክህሊ ዝኽእል ብተፈጥሮኡ ብባህሪኡ ኣብ ዝኾነ ይኹን ዓዲ ኣብ ናይ ሽግግር ግዜ ክህሊ ዝኽእል መንግስቲ ጊዜያዊ መንግስቲ እዩ ስለዚህ ጊዜያዊ መንግስቲ ክህልዎ ዝግብኦም ትካላት ድማ ናይ ግድን ካልኦት ኣካላት ብዝሰርሑልና ስራሕ ጥራሕ ዘይኮነ ናይቱ ዓዲ ኣለው ዝበሃሉ ሓይልታት ናይቱ ህዝቢ ሞራል ታሪኽ ስነ ልቦና መሰረት ገይሮም ክጣየሹ ዝግብኦም ከም ባይቶ ዝኣመሰሉ ትካላት መሰረታውያን ምዃኖም ንምብራህ እዩቱ ሓደ ጻዕሪ ዝተገበረ እዚ ባይቶ እዚ ወይ እዚ ጊዜያዊ ቤት ምኽሪ እዚ ናይ ህዝቢ ትግራይ ናይ ዘመናት ሕቶ ጥራሕ ዘይኮነስ ናይ ዘመናት ልምዲ እዩ ስርዓተ መንግስቲ ኣብ ትግራይ ሓድሽ ኣይኮነን ኩሉ ግዜ ባይታዊ ስርዓት ሰሪዑ ቤት ምኽሪ ተኺሉ ዝሰርሕ ቅቡልነት ዘለዎ ተኣማንነት ዘለዎ መንግስታዊ ምሕደራ ተኺሉ ስርዓት ኣስፊኑ ሕግን ርትዕን ዘስፍን ብሕግን ስርዓትን ዝነብረሉ ኩነታት እናፈጠረ ዝመፀ ህዝቢ እዩ حزم تخونون إذا قد دايزي نخهلي حدا عبي علامة غيرنا ننكساقسلو مخنيات نزئي مالتي سلاز كم جزاو بيت مخري قبل عليك الساب تحتي من محداراوي محاور تتناخيرو حزب زامنولو من محداراوي محاور تتناخيرو ناي حزب قبولنت زلو خوينو تا انكو عقم حزب تግራይ تبهال بهراو حدنت كرغاغص زخيلن بوليتيكاوي ماخل مفتعرن يوتو زعبيت حد علامانا نقورو مالتي كساولو مز بوليتيكاو ماخل زي اي نبرنان ببي فينو نات راجحه زخيد زنبره بوليتيكاو حيلي كماخل زتجبره قال سجن اب قربا اوان زبيت مخرخ طايش كيلي مالتي اب سغغر اوان كهل زخيل زحشا قمنا زلو تكال زبيت مخري زي مالتي زتفلالي بوليتيكا تحساسبا زلوم አካላት በፖለቲካ ፓርቲነት ዝተወደው ይኹኑ በሲቪል ማህበረሰብነት ዝተወደው ካልኦት ማህበረሰባዊ መራሕቲ ዝበሃሉ ወይ ኮሚኒቲ ሊደርስ ንብሎም አቦታት ዳያስፖራ ምሁራን ኩሉ አካል ክውከለሉ ብዝኽእል መንገዲ ዝተጣየሸ ጊዜያዊ ቤት ምኽሪ ስለ ዘሎ እዚ ጊዜያዊ ቤት ምኽሪ እዚ ተጠናኺሩ እቱ ተኣማንነትን ቅቡልነትን ዘለዎ በአግባቡ ክሰርሕ ዝኽእል ምምሕዳር ንምትካል ዝግበር ጻዕሪ ዕድመኡ እኳ ንእሽተይ እንተኾነ ዋላ ግን ዝመጽእ ግዜ ንእሽተይ ስለ ዘይኮነ ብቅድሜና ዘሎ ግዜ ንእሽተይ ስለ ዘይኮነ እዞም ብደንቢ
ኣብ ዝተጣየሸሉ ደንቢ ተቆፂሮም ዝተባሃው ስራሕን ሓላፍነትን በአግባቡ ንኽሰርሕን በኦቢሉ ህዝቢ ትግራይ ዝደልዮ ንኽፍጽም ካብዚ ዘለና የቕልውላው ወፂናውን ናብ ዝተመረጸ መንግስቲ ንኽንሸግር ዘኽእል ስራሕቲ ንኽሰርሕ ካብ ዝገበርናዮም ርክባት ዕውት ርክብ ጌርና መጺና ኣለና ማለት እዩ ሎሚ ኩላትና ከም እንፈልጦ ሓዱሽ ፕሬዝዳንት ጊዜያዊ ምምሕዳር ተሸይሞሎ ዝሓድሽ ጊዜያዊ ፕሬዝዳንት ጊዜያዊ ምምሕዳር ድማ መጀመርያ ክገብሮ ይግብኦ ኢልና ከም ቤት ምኽሪ እናሓስቦ ምስዙ ቤት ምኽሪ ብምርኻብ በቲ ደንቢ መሰረት ማለት እቲ ደንቢ ቱ ሕጊ ተኸቲሉ ምስዙ ቤት ምኽሪ ብምርኻና ተራኽብካ እቶም እትኽጣሽ ዝግብኦ ጊዜያዊ ምምሕዳር ምጥያሽ ሓቋፍ ኮይኑ ኩሉ ዝኣምኖ ኮይኑ ኩሉ ዝቕበሎ ኮይኑ ትብሄራዊ ሓድነት ከረጋግጽ ዝኽእል ኮይኑ ካፍቲ ዝሓለፈ ውድቀት ተማሂርና ዝሐሸ ስራሕ ክንሰርሕ ንኽእለሉ ዕድል ንምምችቻው ንምጥዓዓም ብኡ ይከኣል ስለ ዝኾነ ካብ ወፃእ እውን ካሊእ መንገዲ ኣሎ ኢልና ስለ ዘይንሓስብ እዚ ነገር እዚ ሸለል ከይተባሃለ ክግበር ብፍላይ ድማ ሕጊ እቲ ደንቢ መሰረት ገይሩ በቲ ደንቢ መሰረት ክኸይድ ኢልና ተስፋ ንገብር ማለት እዩ ክሳብ ሕዚ ከም ቤት ምኽሪ ዝፅሓፍናዮ ደብዳቤ ኣሎ ክሳብ ሕዚ ብደገ ዝመፀና ፃውዒት የለን ካብ ባዕሎም ካፍቶም ፕሬዝዳንት ጊዜያዊ ምምሕዳር ትግራይ ኮይኖም ተሰይሞም ዘለው ነገር ግን ንሕና ከም ቤት ምኽሪ ፃውዒት ጌርና ኣለና ምላሽ ይመፀናን ኣብ ቀረባ እዋን ግን እዚ ክኸውን ኢልና ተስፋ ንገብር ብደንቢ መሰረት ክንሰርሕን መንግስትነትና ደልዲልና ንቐጻሊ ክንከይድን ዘኽእል ስለ ዝኾነ ክርከው ዝግብኦም ኣካላት ምርካብ ሓደ ዓብይ ጉዳይ እዩ ቶም ክርከው ዝግብኦምን ክማየጡ ዝግብኦምን ኣካላት ማየጥካ ሓቋፊ ዝኾነ ጊዜያዊ ምምሕዳር ብምጥያሽ እንድሕር ደኣ ካፍቲ ዝሓለፈ ስሕተታት ተማሂርና ዝተረጋግዐ መንግስትነት ክንፈጥር ዘይንኽእል ኮይና ካፍቲ ክሳብ ሕዚ ዝመጻናዮ ውድቀት ዝኸፍአ ውድቀት ክገጥመና ስለ ዝኽእል እዚ ብውነ ክረአ ዘሎ እዩ ኢልና ንሓስብ ምእንቲ እዚ ኣብ ትግራይ ዘለው ኩሎም ውዳበታት ኩሎም ሓይልታት ፖለቲካ ትግራይ የገድሰና እዩ ዝብሉ ኣካላት ዝተወደውን ዘይተወደውን እቲ ቤት ምኽሪ ሓደ እዩ ካልኦት ሓይልታት እውን ኣሎ ኣካል ዝቤት ምኽሪ ዝኾኑ ገና ኣካል ዝቤት ምኽሪ ክኾኑ ኣብ ከይዲ ዘለው እውን ኣለው ተናቢብካ ክግበር ዘሎ ነገር እንተሃልዩ ሓቋፊ ሰላማዊ ሲቪላዊ ፖለቲካ ከሰጉም ዝኽእል ሓቋፊ ጊዜያዊ ምምሕዳር ንኽትከል ክርከቡ ዝግብኦም ኣካላት ብኣጋ እናተረኸቡ እናተዘተየ ብፍላይ ድማ ዝቤት ምኽሪ ከም ሓደ መማእኸሊ እንኮ መማእኸሊ ንኩሎም ሓይልታት መማእኸሊ ትካል ከም ምዃኑ ምስ እዚ እናተገበረ ክኽየድ ዘለዎ ምዃኑ ድፊት ክገብሩ ይግባእ ንብል ኣብ ደገ ዘሎ ህዝብና እውን ዳያስፖራ ህዝብና ማለት እዩ እዚ ቤት ምኽሪ ከም ቀሊል ትካል ምርኣይ ዘይኮነ ኩሉ ኣብ ትግራይ ክህሊ ዝኽእል ድሕሪ ሕዚ ናይ መንግስትነት ጉዳይ ምስ ቤት ምኽሪ እዚ እናተማየጥካ በቲ ደንቢ መሰረት ክህሊ ዝኽእል ጊዜያዊ ምምሕዳር ተኺልካ ካብ ሕሉፍ ስሕተታት ኣሪምካ ጥንካረታት ድማ ኣብልፂካ ንቐጻሊ ትግራይ ካብዙ ኣትያቶ ዘላ ጭቃ ክትወፅእ ትኽእለሉ ዕድል ምምችቻው ስለ ዝከኣል ኣብዚ ትኹረት ገይሮም ድፊት ክገብሩ ምስ ማሕበረሰብ ዓለም ርክባት ክሐይሉ ጸቕጢ እውን ክገብሩ ናፍቲ ናይ ትግራይ ውሽጢ ዘሎ ይኹን ናብ ኢትዮጵያ ዘሎ ፖለቲካ እውን ጸቕጢ ገይሮም ካብዙ ሕዚ ዘሎ ናይ ትግራይ ውርደት ናይ ትግራይ ውድቀት ክንወፀሉ ንኽእል ዝተማእኸለ ኣካል ዝተማእኸለ ትካል ኣብዚ ቤት ምኽሪ ስለ ዝኾነ ኣብ ጎኒ ዝቤት ምኽሪ ኮይኖም እዚ ክገብሩ ጻውዒታት ክገብሩ ቃልሰሙን ከበርትዑ ንጽውዕ ማለት እዩ ብሓፈሻ ብዝቕንያት ዝነበረና ምንቅስቓስ እዚ ብሓፂሩ እንታይ ጌርኩም ዝብል ነገር ካብ ሕዚ እንድሓርከ ከመይ ኢኹም ክትቅጽሉ ዝብል ነገር ክነብራህርህ እዩ ናይ ሎማዓንቲ መግለጺ ተጸዊዕ ዘሎ እዚ ዝምልከት ኢና ጌርና ዘለና ብውሽጢ ከምቲ ዝክርዎ ዝሓለፈ እውን መግለጺ ተዋሂቡ እዩ ኩሎም ናይ ቆምቲ ኮሚቴታት ናይዙ ቤት ምኽሪ ኣብ ስራሕ እዮም ዘለው ከም ትካል እውን ቤት ምኽሪ ኣብ ስራሕ እዩ ዘሎ
ክገብሮም ዝግብኦም ነገራት ይገብረሎ እዩ ዋላ እኳ ኣብ ውጥረት ኮይኑ ኣብ ከቢድ ፈተና ኮይኑ እንተኾነ ግን ካብ ስራሕ ኣየብኮራ ናብ ስራሕ እዩ ዘሎ ንቐጻሊ ብዝተጠናኸረ መንገዲ ስራሕቱ ከከናውን እዩ እዙይ ሚድያታት እውን እናተኸታተልኩም ኣበይ በፅሐ ዝብል ወይ እንታይ ተገበረቱ ዝብል እንታይ ሓድሽ ነገር ኣሎ ዝብል ንህዝቢ ክተቃልዑ ተስፋ ንገብር ማለት እዩ እዚ መስል ብሓፈሻ ሕቶ ርእይቶ ካባኹም ተልዩ ክንቅበል ኢና ጀነራል ሓዲስ ወረደ ሕዚ ቅድሚ ሕዚ እውን ምክትል እዮም ኣብቲ ግዜያዊ ምሕዳር ብዕሊ ናይቲ ግዜያዊ ምሕዳር ናይ ዝብክሪ ይድግፉ ካብ ዝነበሩ እውን ኣይንገርን እዮም ቅድሚ ሕዚ ፕሬዚደንት ጌታቸው ኣብ ቃል ፍትውን ዝገለፅዎ ኣብዚ ግዜያዊ ቤት ምክሪ ቅሬታ ከም ዘለዎም እቶም ሕዚ ሓድሽ ዘለዉ ፕሬዚደንት እውን ገሊፁ ነይሮም እና ሕዚ እሙር እስካብ ሕዚ ከዓ ንሕተ ዝረኸቡን ህልውናኹም ምስ ግዜያዊ ምሕዳር ካብ ኮነ እቲ ሕዚ መፅኡ ዘሎ ሓድሽ ፕሬዚደንት ኣፍልጣ ይህብ እንድሕር ኢሉ ሕጋዊ ስብእናኹም እስካብ ክንደይ እቶም ፕሬዚደንት እንድሕር ንዓኹም ዘድልየኩም ከመይ ኢኹም ህልውናኹም ትቐፅሉ ትኽእሉ ዝብል ሓንቲ ከልዕል ይደሊ ኣብ መወዳእታ ምስ ብዙሓት ናይ ሃገራት ኤምባሲታት ሳምሰራኩም ገሊፅኩም ነይርኩም ኣብ ጉዳይ ውዕል ፕሪቶሪያ ብፍላይ ድማ ተመዛበልቲ ንምምላስ ዳግም ህንፀት ትግራይ እንታይ ኣበርክቶ ኣለዎም ዘነጋገርኩም ኤምባሲታት እንታይ ንኣኹም ቃልኣቶም ወይ እንታይ ክሰርሑ ይኽእሉ መልሲ ትመፅኩም ዝሕሰብን ጉጅለ ልኡኽ ምስ ኤምባሲታት ምስ ኣምባሳደራትን ዲፕሎማተኛታትን ይቅርታ ዝተገበረ ዝርርብ ዝምልከት በዋናነት ተን ዶክተር ዝጠቐሰን ተሓንትን በዋናነትን ዝተለዓለት ወይ ተዘራረብናላ እታ ስምምዕ ሰላም ፕሪቶሪያ ኣፈፃፅማ ዝምልከት ዘለዎ ክፍተታት ኢና ዋና ትኩረት ጌርና ተዘራረብና ኣሎ ከምቲ ዝፍለጥ ስምምዕ ሰላም ፕሪቶሪያ ልዕሊ 2 ዓመት ገይሩ ኣሎ ተፈፃፅማ ክርአ ተሎ ግን ብጣዕሚ ድኹም እዩ ተፈፂሙ ካብ ዝበሃል ዘይተፈፀመ ዝበሃል ዝበለፀ ጎሊሁ ዝረአየሉ ብኣጠቃላሊ ክፍተት ዘለዎ ኣካይዳ ከም ዘሎ ኩላትና ንፈልጦ እዩ እዚ ህዝቢ ትግራይ እውን ዝፈልጦ እዩ ማንም ናይ ዓለም ማሕበረሰብ እውን ዝፈልጦ እዩ እዚ ብዘይምፍፃሙ ድማ ኣብ ህዝብና ኣብ ትግራይና ኣብ ጠቅላላ ማሕበረሰብና ዝበፅሕ ዘሎ ቅልውላው ትንፈልጦ እዩ ካብ ግዜ ናብ ግዜ እቲ ናይ ህዝቢ ትግራይ መከራ ስቃይ ፀገም እናተጋደደ ካብ ግዜ ናብ ግዜ እናተወሳሰበ ይኸይድ ምህላው ዝፍለጥ እዩ ስለዚ ተዋና ናይ ዝልኡኽ ሓንቲ ዓባይ ኣጀንዳ ንምዝርራብ ተገይራ ዝተወሰደት ኣፈፃፅማ ሰላም ፕሪቶሪያ ብትክክል ኣይተፈፀመን እዚ ምክንያቱ ዝተፈላለየ ክግለፅ ይኽእል እዩ ናይ ውሽጣዊ ፀገማትና ኣለዉ ናይ ትግራይና ናይ ፖለቲካ ኩነታት ምብልሻው ናይ ባዕሉ ዓብዪ ኣስተዋፅኦ ገይሩ እዩ እቲ ዝምልከቶም መዳርግቲ ኣካላት እውን በቲ ዝለ ደረጃ ድፍኢት ገይሮም ክፍፀም ኣለዎ ኢሎም ኣጥቢቆም ሒዞም ኣብ ምክትታልን ኣብ ምፍፃምን ዝነበረ ክፍተት ትኩረት ጌርና ኢና ተዘራሪብና እዚ ምስ ናይ ተመዛበልቲ ናብ መረበቶም ምምላስ ዘሎ ፀገም ሓደ ጌርካ ውሰድ ዝከኣል እዩ ናይ ግዛኣት ሓድነትና ኣብ ልዕሊ ትሕቲ ፀላእቲ ዘሎ ህዝብና ዝረኽቦ ዘሎ ስቃይ ሉዓላውነትና ዘይምኽባሩ ናብ መረፃ ብትክክል ናብ ፍትሓውን ትክክለኛን መረፃ ንምስጋር ዝግበር ዘሎ ምንቅስቃስ ሪድኹም ምዃኑ እዚኦም ክጥቀሱ ይኽእሉ እዮም ኣብኡ እናሃለወት ናይ ዳግም ሕውየት ትግራይ እውን በዚ ደረጃ ከይዱ ምባል ኣይከኣልን ዓብዪ ክፍተት ዘለዎ እዩ ኢኮኖሚ ናይ ትግራይ ኢኮኖሚ ክነቃቃሕ ኣይከኣለን ክነቃቃሕ ናይ ዘይምኽኣሉ ብዋናነት ክጥቀስ ዝኽእልቲ ናይ ሰላም ስምምዕ ፕሪቶሪያ ብኣግባቡ ዘይምፍፃሙ እዩ ስለዚ ትግራይ ኣብ ዝሓለፉ 2 ዓመታት ግዜያዊ ምሕዳር ነይሩ እኳ ተተባሃለ ግን ተፈፃፅማ ግን ንፈልጦ እዩ ብፍላይ ድማ ተወሰነ ግዜ ድማ መንግስቲ ኣልባ ዝኾነትሉ ኩነታት እውን ተፈጢሩ እዩ ኩላትና ንፈልጦ ብፍላይ ናይ ሚድያ ኣካላት እውን ትዝግብዎ ዝነበርኩም ስለዝኾነ ስለዚ እቲ ሓደ ዓብዪ ነጥቢ እዚ እዩ ኣብዚ ምስቶም ኤምባሲታት ምስቶም ኣምባሳደራት ምስቶም ናይ
ዓለም ማሕበረሰብ ኣካላት ዝርዝር ምይይጥ ዘካየድናሉን ዝተረዳዳእናሉን ኣብዚ ምንም ኣፈላላይ የለን ኣፈጻጽሙ ፀገም ኣለዎ ዝብል ሰሙን ይወስድዎ እዮም ናይቲ ፀገም ዋና ምክንያት መን እዩ ናብ ዝብል ግን ነናይ ባዕሉ ምክንያት ዝለዓለሉ ኩነታት ኣሎ በቲ በለ በቲ ግን ተፈጻጽማ ድኹም ምዃኑ ግን ስቃይ ህዝቢ ትግራይ ልምዓት ህዝቢ ትግራይ ፍትሒ ህዝቢ ትግራይ ሉዓላውነት ትግራይ ናይ ተመዛበልትና ጉዳይ ብኣግባቡ ከይምለስን ናብ ንቡር ከይምለስን ሓደ ዓጋት ኮይኑ ዘሎ እዚ ኢልና እቲ ሓደ ዝርዝር ዘለዓልናዮ እዚ እዩ እቲ ካሊእ እቲ ናይ ግዝያዊ ቤት ምክሪ ኣብ ኣጠቃላሊ ኣብ ኣጣየሻ ናይ ግዝያዊ ምሕዳር ክኾን ይኽእል እዩ ኣብ ጠቕላላ ኣብ ትግራይ ኣብ ዝግበሩ ናይ መንግስታዊ ምንቅስቃሳት ናይ ባዕሉ ብፅሒት ወሲዱ ሓላፍነት ክወፃእ ዝግብኦ ትካል ምዃኑ ኣብዚ እውን ፅቡቅ ምርዳእ ኣሎ እቲ ቤት ምክሪ መላው ጥራሕ ዘይኮነስ ግድን ክህሉ ኣለዎ ዝብል ኣቋም ከም ዘሎ ኢና ተረዲእና ሓደ ናይ ዲሞክራሲ መለማመዲ ትካል እዩ ብናይ ትግራይ ናይ ፖለቲካ ታሪክ ከምዚ ዓይነት ቤት ምክሪ ተጣይሾ ይፈልጥን ኩላትና ንፈልጦ ማለት እዩ ስለዚ እዚ ግዝያዊ ቤት ምክሪ እዚ ዋላ ግዝያዊ ይኹን ግን ኣብ ትግራይ ኣለዉ ዝበሃሉ ወሰንቲ ዝበሃሉ ፖለቲካዊ ውድባት ተሳተፍሉ ኣባል ዝኾኑሉ ኣለዉ ዝበሃሉ ዓበይቲ ናይ ሲቪል ማሕበረሰብ ውዳባታት ተሳተፍሉ ካልኦት ናይ ሞያ ማሕበራት እውን ዝሳተፍሉን ሰፊሕ ሓቋፋይ ኣሳታፋይ ኮይኑ ዝተጣየሸ ቤት ምክሪ እዩ ሕዚ እውን ኣባል ክንኮን ኣለና ዝብል ሕቶ ብዙሕ እዩ ኣብ ቀፃሊ መልሲ እናረኽቦ ክኸድ እዮም ስለዚ ብቐፃልነት እውን ሓቋፋይነቱ እናረጋገፀ እቶም ክካተቱ ዝግብኦም ግን ክሻዕ ዘይተኻተቱ እናተኻተቱ ብዝበለፀ ሓቋፋይ እናኾነ ኣሳታፋይ እናኾነ ዝኸደሉ ኩነታት ድማ ኣጠናኺሩ ክቕፅል እቲ ግዝያዊ ቤት ምክሪ ኣብቲ ናይ ግዝያዊ ምሕዳር ኣወዳድባ እዚ ግዝያዊ ቤት ምክሪ ናይ ባዕሉ ኣበርክቶ ክህልዎ ኣለዎ ዝተወደበ ሓይሊ እዩ ናይ ዝተፈላለዩ ኣካላት ተሳትፎ ዘረጋገፀ ሓቋፋይ ዝኾነ ውዳበ እዩ ትካል እዩ ስለዚ እቲ ግዝያዊ ምሕዳር ምዝ ግዝያዊ ቤት ምክሪ ብሓባር ምስራሕ ንህዝቢ ትግራይ ሓደ እንኮ መንገዲ እዩ ኣሳታፋይ ክኾን እንተኮይኑ ሓቋፋይ ክኾን እንተኮይኑ እቲ ግዝያዊ ምሕዳር ምዚ ግዝያዊ ቤት ምክሪ እዚ ብሓደ ምስራሕ መማረፂ ዘይብሉ መንገዲ እዩ ኢልና ኢና ንኣምን ክሻዕ ሕዚ ዝነበረ ኣካይዳ እውን ንሱ እዩ ተዘንጊዑ ምስ ምጥያሹ ግዜ ምውሳዱ ናይ ባዕሉ ከም ክፍተት ዝውሰድ ኮይኑ ግን ካብ ተጣየሸሉ ድሕሪት ዘሎ ግዜ ግን ተጠናኺሩ ዝቕፅል ዘሎን እቲ ግዝያዊ ምሕዳር እውን ኣሚንሉ መዋፃኢ መንገዲ ምዃኑ እውን ተወሲዱ ብሓደ እናሰርሕና መፂና ኢና ንቐፃሊ እውን ብሓባር ክንሰርሕ ኢና ዝብል ሙሉእ እምነት ኣሎ እዚ መመረፂ ዘይብሉ መንገዲ እውን ተገይሩ ዝውሰድ ክኸውን እዩ ማለት እዩ ካብኡ እቲ ዕድመ ቤት ምክሪ ዝምልከት ዕድመ ቤት ምክሪ ዕድመ ግዝያዊ ምሕዳር ትግራይ እዩ ሓደ እዩ እቲ ቀፃሊ እቲ ናይ ግዝያዊ ምሕዳር ዕድመ ንሓደ ዓመት ተነዊሑ ኣሎ ኣብኡ እናሃለወ እቲ ናይ ግዝያዊ ቤት ምክሪ ዕድመ እውን ንሓደ ዓመት ተነዊሑ ኣሎ ማለት እዩ እዚ ኣብቲ ደንቢ ብግልፂ ዝተቐመጠ እዩ ኣብቲ ምጣየሽ ደንቢ ግዜ እዋን ስራሕ ግዝያዊ ቤት ምክሪ እዋን ስራሕ ግዝያዊ ምሕዳር እዩ ኢሉ ተባሂሉ ብግልፂ ዝተቐመጠ ድንጋጌ ኣሎ ስለዚ እሱ እዩ ካብዚ ወፃእ ካሊእ መስርሒ የለን ስለዚ ማዕረ ዕድመ እዩ ዘለዎ ዝብል ምውሳዱ ፅቡቅ ክኸውን እዩ ኣብኡ እናሃለወ እቲ ግዝያዊ ምሕዳር ቅፅል ድዩ ማኖ ሶሪ ግዝያዊ ቤት ምክሪ ቅፅል ድዩ ኣብኡ ዘለኩም ርእቶ ዝብል ዝቐረበ ሓሳብ ሕዚ ግዝያዊ ቤት ምክሪ ብሕጊ ዝተጣየሸ ግዝያዊ ቤት ምክሪ እዩ ብደንቢ ቁፅሪ 1216 ብሕጊ ብደንቢ ዝተጣየሸ ቤት ምክሪ እዩ ስኢሉ ዝኾነ ኣካል
مسيز فترة خيب خواي كونن زي بيت مرزي بحق مسارات من كندي وكلنا هلو نقصالي بيت مري كما جري خيد زبل بجلسي بحقس بستدنجج مسارات استتعشان زخيد زلون بيت مري زخون أكل أو زخون أوان سلز دلي وي سلز دلي ناس بيت مري زقصلولو وي زي قصلولو هنات فستميلن سلازي بناي تግራይና حقي ዝተጣየሸይ بناي تግራይና حقي ድማ ዝሰርሕ ዘሎ ቤት ምኽሪ ንቐጻልውን በዚ ዝቕጽል ቤት ምኽሪ ይኸውን ስለዚ ብሕጊ ዝተጣየሸ ስለ ዝኾነ ኣካል ኣብ ዝደለየ ግዜ ዝደለየ ዝገብሮ ዓይነት ግዜያዊ ቤት ምኽሪ እውን ከም ዘይኮነ ምርዳው ጽቡቕ እዩ እዚ ግዜያዊ ቤት ምኽሪ እዚ مز جزاو بيت مرزي مسرح زبلص قبولነት ይልዎ زبلص عوتነት ይልሊ زبلص ናይ ትግራይ ተረባሕነት ይረጋገጽ እምበር ብካሊ ዘምጾ ሳዕቤን የለን እንዲያውም ተሳዕቤን ዝኸውን ምዝ ግዜያዊ ቤት ምኽሪ ክሰርሕ ትይደል ሓይል እንተሃሊ ከይዲ ውፅኢቱ ጽቡቕ ከም ዘይኸውን ምንም ጥርጥር የብሉን أفضل حيلي أفضل محورسب قليل محورسب يكون درجة تقرأ اللوز بحالو دعوات أو زبيت مرزل له لازم زمو دعوات زي مسرح يعوتك على ما خاي سقع لها صراحة خاي فتنة لها كتقبرون متوقنا هذا فترة لها يدق فكا بس درجة زي إيه خرج اللوتي بيتهم خلنا بحجز تتعيش سلفانا أوزخون أوان أو حتى زعتي بيتهم خريكم زي خوانا مردهم صبوا يوزل حسن المهابي يا أوز حلفون أم زرعهم قومت كوميتاتنا أو سفحنا يسرح من قصاص من اللوم نحزبنا نقول محورسنا ما ورثتها والغنات نيرو نايزم قومت كوميتات وانا سرحان تكبارن أفصاصنا تلمن مدباتن جزاو محدار بأقواو يفصم ملاو مكتتالو مكوصارن سلازي إذا حزز تعيش زلو جزاو محدار حزت الموسى جمير له نايز قصال سرسورة الموسى جمير له ناي قصال خلتشان عصرت شمونتان عام تمرتون تلمي كوصي زوم تلمتاز يوم ناو جزاو بيت مغري تقرأي مسيوم كسرقو يوم مستدقو دما تجزاو بيت مغري بقومت كوميتات تبيلو زرزر كتلن قصرن ككايلي سلازي تعوت مدب انتاعي زوداق مدب انتاعي لمن تاوديقو من يوديقو تحتات إخا تعينا تحتات نت حقاوديو من محداراوديو بوليتيكاوديو تحتات نتون بزرعكس من قد نتقاطعوا نتقاطع خالي ስለዚህ ዝገብር ተሎ ናይቲ ግዜያዊ ምሕዳር ትልሚ ኣፈጻጽማ እዩ ዝከታተል ዝቆጻጸር ስለዚ ዓብይ ሓገዝ ይኾነሉ እቲ ግዜያዊ ምሕዳር ማለት እዩ በይኑ ዝከታተሎ ዝቆጻጸር ስራሕ ዘይኮነስ ትልሚ ውፅኢ ናብ ተግባር ኣቲ ናብ ተግባር ዝኣተው ካቢነ ኣባላት ድማ ኣፈጻጽሞም ቤት ምኽሪ ይከታተሎም እንታይ ማለት እዩ ንዕውትነት ትልምን መደብን ግዜያዊ ምሕዳር ግዜያዊ ቤት ምኽሪ ቀትርን ለይትን ይሰርሕ ማለት እዩ كعوة يقبر زعوة بيرون تهاليو زعوة تكال تهاليو زغانا يوهاو فروموتي كبار زي عوة تهاليو يدقف ترقيفو زي يدقف سيكتر تهاليو دما تحتات نتراغز زي أنا من يتكم بوانانت نزفرا يتكم تناي تشيك اند بالانس ناي غصصترن كتتلن سرح باقواو كخيط أفضل ما مرات قلتف تحتاتنا كم زلوا ملقت بزلوا من قدك صراح يتكم أو نهلو ونقد تجاوب محدار تتكامي بينو زغورك تنقصرن أو قال يون زي كركول سلسخل تبيت مخري تغطاتير تمرات أو تكونو زي قبر من قد سلسختل أو زلون وساني بصحيت وساني ترى زلوا قدام سلسخانة بس من قد زي يكرر زلوا تبيت مخري قليل على فنز زلوا
بقليل زرع تكال كم زي خنا بدن بمصادو كدليز مثلاً أفتم زراب تعيت قبل ملسي نايتهم زراركم أمباسادرات زولكم حسب الله تميتنا بتاع معوتي نيرو أنت دكتور دجن زولا بتاع معوتي نيرو تميتنا عندنا تبي زلوا محتاطاتو نالعلو قلسو كون لهم زقبا نقرون نحاتتو زرزر ميتا كاينة هنا أو زمنم بأفلالاي زي تفلالنا نتبين تخكليو تقروا زلهم حساب تخكليو إذا تكالزي حدا عمي ناي ديمقراسي اكسرسايز مقبري تكاليو تغسالي هزو تقراي بعلو زمرصة بيت مقري بعلو زمرصة من قسك شع زلو ممارس زبيت مرزي أتناخر خام غسالي دحر غسالي مرسا هزو تقراي بعلو زدوليو من قسم مسراتا قزيو يدل قزعي يدل مساقاقر قزي حزين ناي مساقاقر صراح زلنا أوزي زلو امنت عبي يقدس قزيو وسيركم بوان اختاج نيرو زل حسابي مزلولو توكليو خون نيرو قني خونان حزم سخونه قنا تنهر خمسال زل عبي مردائنا جيرنا تي قرى ملسون صبوي نيك ساعزي توم نرئي زلنا ملكتات صبوي استبيت مخرح حابيرو من مسرح زري وزلو دلونات تعمزل علي لزاون بحاجة غنينا هنا حزون الوقت صباح دهر صباحون زموصو الوقت كم زلون زوز حنا ملقتلو سلازم ساناك زرارو دليت يريلو جميرا ملو بغصال المازي أتناخينا نغسلو لينا بعلنا كم بيت مغرون تزغورنا يو ميت تزغورنا يركب تايوسي تمصلو زلون زكاتات الأكالون نسيرنا غميتنا كتتلوني قبرلو مالتي سلازي تزغورنا يمدرخون صبوي عوتي كساحز نرئي زلنا ملكتون تعم صبوي تتاخر كم نغسلون سؤالنا نصبي كونان حزون صرح يطلبنا أي كنصرحنا حزون تلوق زلك تتلنا قبرنا ركبنا كستب نزب تقراي أبستقوم أجناتات عالم لغا محبرسب دقاف كيب تصعنوك كعرفوا فيدرال المنقس يكون خالوز ملكة ماكالات بزبلنا يزرح التناغر نمقوارينا نسرح زلنا زبليو نسي زتخورو بريزيدنت جزاوي محلال تقراي ركب مفتار زملكات تجزي حاسيريو قلسيو يخون نبر كمنا أنا أمنت زيز تودع حيليو بحقس تتعيشه تكاليو أقدمو ميت كبر زنورون مزبيت مخرزي يلنا أنا أمن نخلو رابحة نحزبنا رابحة يكون ناي مدواتنا فصاد ما رابحة يكون مسي عالم لخم حوارسة بزلونا ركب زولا زغط أنا خدنا مقاري خون بزخونة ملكعي مزي جزاو بيت مرزي مسرح تغاميو إلا أنا نعمل تقبارون سلسرنا هي مالت يخون مبارك سحازي زقورنا يو ركب يلن تنرخل صبوغ نيرو زبل وسيدنا كاو كم ممرارها جزاو بيت مرزي جم جيبنا تصبنا يخونن جزي وسدلو سلازي تايني برزول زتينا بار ناي خبر مسوحتا نيغور نستخورو بريزيدنت زي بيت مغرب مرارحة حاورا مترخ فتيرنا أو ناي تقرأ أجندا أو ناي جزيو محدار واغرا أو حقا فاينتو وساطا فاينتو وكايدو زملكت زي بيت مغرب يملكوتو ترح زي كونس حلافنا تسلو زغانا ناي خبر مسوحتا نيغور لنا يو دولابي صحيبنا لنا نايت دولابي ملسي يو نصبر لنا مالتي أو قرابا جزي ملسي نركبنا زيول إبنة لنا سلازي
وصينا نصبز لنا بس من قد انتزو سدزبل حسابنا محاوي مالت بوسناينت ان استلعل حتتات حدا بحدا تلعيلنين قدمي اتموغس بزقبا ادريس جبر غيروني حدا بنس ناي فيدرال منغستي زغوركم وزته امنتاي زدهبه يزبل حتى نيرو تمساسالي ابزه ساعات ناي تግራይ ጊዜያዊ ምሕዳር ዕድመ ምስ ምብቅዑ ተታሒዙ ዳግመ ተኸላ እንትግበር ሓደ ናይ ባዕሉ ብጽሒት ዘሎ ኣካል ስለ ዝኾነን ቀድም ኢሉ እውን ኩላትና ከም እንዝክሮ ናይ ኢሜይል መጸዋዕታ ከምኡ ዝኣመሰሉ ካልኦት ነገራትን እውን ይግበር ስለ ዝነበረ ሓደ ናይ ዞም ከምዚኦም ዓይነት ተግባራት ትግራይ ፖለቲካዊ ሓይልታት እናሃለዎ ትግራይ ፖለቲካዊ ሓይልታት ተረዳዲኦም ዝፈጠርዎ ቤት ምኽርን እናሃለዎ ዝግዝያዊ ቤት ምኽርን ውለ ዘለና ካልኦት እውን ዝምልከቶም ዝተወደቡ ኣካላት እናሃለው ብኢሜይል ወዘተርፈ ኢልካ ፕሬዝዳንቱ ንምሻም ዝግበር ከይዲ ነቲ ህዝቢ ዲስግሬስ ምዃኑ ኣብ ትግራይ ንዘለው ሓይልታት ፖለቲካ ብምልኦም ዲስግሬስ ምዃኑ ንዞም ኣካላት እዚኦም ዝፈጠርዎ ግዝያዊ ቤት ምኽሪ እውን ተመሳሳሊ ከምኡ ዲስግሬስ ምዃኑ ከምዘየኽይድ ዝኸይዱ እዚ ሓደ ካብቶም ዝተዛተናሎም ኣጀንዳታት እዩ ካልኣይ ሕሉፍ ስሕተት ንዘይምድጋም ክድገም ከምዘይብሉ ኣብ ትግራይ ክህሉ ዘሎ ግዝያዊ ምምሕዳር ብጣዕሚ ንኹሉ ኣካላት ዝሓቆፈ ክኸውን ከም ዝግባእ እንተኾይኑ مسزو بيت مخري بمزتاي كون كم زلو ولا بريزيدنت شوم ولا توخالي نجار زجبر مسزو بيت مخري بمزتاي انت خوينو زحشة عب تقرأي ناي confidence building mechanism زحشة زبهال تكال زبيت مخري بمخانو عاوزي تخرات كجبر كم زلو بقال لي شلل كبهال كم زي ولو كاوت ناي بريتوريا اسم معنى تفسات ماون كم ناي بوليتيكا نعف تباهيلو زرب زربا وصا بحقي بلبي اسم معنى تسو او اوان كفصم كم زغبا تمزابل تخملوسو كم زلو تجزاتو حدነት كرغاغص كم زلو قلطفنا نمرص خنشغر كم زلنا قدم من نمرص خنشغر تخوينا قدم مرصا مغبار زلو قدم مرصا مدلاوات كغبر كبهزيو كم زغبا كسرح كم زغبا نز ጉዳይ زي ናይ election infrastructure ወዘተርፈ ትግራይ ዘሎ ዓኑ ነው ዝበለ ስለ ዝኾነ ንሱ ነገር ተሓሳብ ክግበር ከም ዘሎ ካብ ሕዚኡ ስለዚ ካብ ልቢ ጉዳይ ትግራይ ንምፍታሕ ዝግበር ምንቅስቃስ ክሳብ ሕዚ ከም ዘይንርኢ ዘለና እሞ እዚ ንምግባር ግን ዝደልደለ ህዝቢ ዝቕበሎ ሓቋፍ ዝኾነ ግዝያዊ ምምሕዳር ምትካል ስለ ዘድሊ እዚ ጉዳይ ንሱ ናይ ህዝቢ ትግራይ ናይ ሰልፍ ዲተርሚኔሽን ወይ ናይ መሰር ሰውሳነ ናይ ሞራል ሕቶውን ናይ ፖለቲካ ሕቶውን ስለ ዝኾነ እዚ ጉዳይ እዚ ትኹረት ዝገበረ ስራሕ ክስራሕ ከም ዝግብኦ ዘይተረጋግዐት ትግራይ ኣብ ዘላትሉ ዝተረጋግዐ ካልእ ከባቢ ክህሊ ይልካብ ዝኸባቢ ምሕሳብ ትኽክል ዘይምዃኑ ካብቶም ንኹሎም ዘልዕልናዮም ኣጀንዳታት ብተመሳሳሊ ዘልዕልናዮ እዩ ማለት እዩ እዚ እውን ስለዚ እዚ ነይሩ ምስ እዚ ተታሒዝ ካልእ ስጋኣት ኣለኩም ዶ ዝብል እውን ሓድሽ ፕሬዝደንት ግዝያዊ ምምሕዳር ትግራይ ኣፍልጦ እንተዘይህዎን ዙ ቤት ምኽሪ ስጋኣት ኣለኩም ዶ ዝብል ሕቶውን ተላዒሉ እዩ ናይ ሕጊ ስጋኣት ኣይብልናን ከምቲ ዓንቶ ዝተባሃለ እዩ ናይ ሕጊ ስጋኣት ናይ ደንቢ ስጋኣት ኣይብልናን ከም ቤት ምኽሪ ብዝግባእ ዕድምኡ ሓፂር ኮይኑ እምበር ዓመታት ቃልስና ተገበረሉ ዝመፀ ሕቶ ቤት ምኽሪ ስለ ዝኾነ ቤት ምኽሪ ድማ ፖለቲካዊ ማእኸል ስለ ዝኾነ ናይ ተዓዲ ኣለውን ትብሎም ታብሄር ኣለውን ትብሎም ሓይልታት ኩሎም ተኣኪቦም ዝዝትዩሉን ዝውስኑሉን ጉዳይ ስለ ዝኾነ እዚ ጉዳይ ከዚ ቤት ምኽሪ እዚ ካብ ዝጣሽ ሓፂር ዕድመ እዩ ግን ዋላ ፍታ ሓፂር ግዜ እውን ተኾነ ናይ ቤት ምኽሪ ናይ ሕጊ ክፍተትን ስጋኣትን ክህልዎ ተገይሩ ኣይኮነን ተጣይሹ ማለት እዩ ስለዚ ናይ ሕጊ ናይ ደንቢ ናይ ድንጋገ ስጋኣት ኣይብልናን ካብ ወፃእ ዝመፅእ
كالي عينت ناي حيلة ملتي تقبارات أيهلن إلناقن وحسنا خنهبين خيل كساب حزز خيد زلو نريو زلنا قدايون قدم حزي عبز حلفة قوائي نايت بيت مخري زوات حدا موشن نيرو زب مهتمنا من تلك محاور منقست مفراس زقبر زلو تقبار تطو كبل كام زلو تبيت مخري زوات موشن نيرو تمساسالي حزون كم زيوم عينت من قسقاسات كيهلو زترقاقع منقستنت كهلي زسرحون كخون باقواو حالفنتو بزقباء زواتا زي كخون تخوين دم حقوافو كخون نخلهم حالتات زكاة كخون زحقوافو كخون قبولنت زلو كخون تأمان كخون ازي نمقبار زخولوون سرحتو زكاتاتل زكواتاتر كدقفو زقبو خدقف اتو بدن بتتعيش زلو بيت مخرخ سرح نديموكراسياوي متكلات تجزاء مخان ندمدتاتن حقتاتن اي بعلخا تجزاء مخان عدلاي ايو مالتي نمورال تهزبون تجزاء مخان نمورال نتاريخ نسنا لبونا ناي تهزبون تجزاء مخان وون خالق قداي سلازي بحايل ملت ازمت نجر وحسنا خنوين خيل نجر جن بحايل ملت بيت مخر مفراس كعا زهلو كونسيكونس مرداء دما عدلاي يخون مالتي خالق بوليتيكاو حيلي خاب خالق عد خنو مصلين خيلن زهزبي خاب خالق عد خنو مصلين خيلن زو بيهر ناي بعلو يبقعس ناي بعلو حيلتاتن تكالاتن اللو زوم تكالات زياتهم يوم اتو زدلا نجر خقور زقبوهم سلازي زيتو تخرت كوها وزقباء إلا نحاسب تخالي عبي نجر خافتم وقعتات ناي بوليتيكا تقراي دي ميليتارايز كقبركم زلوون ناي كل اسم النعي عطق بوليتيكا مجمريا ناي بعلو هزبي يزبلع قدم ناب كالي موصو ناي بعلو هزب بلعيو ناب كالي خيد زخل عطق بوليتيكا عبزخونا يكون عدي فتحي خسفن سلام كمتصء لمعات كمتصء حتى هزب خملس رينا ينفلتن عطق بوليتيكا هزبو يزبلع اب تግራይ ካብ ግዜ ናብ ግዜ እናመፀ ናማዕበለ ዝመፀ ንሪኦ ዘለና ነገር ድማ ንሱ ስለዚ ፖለቲካና ናብ ስልጡን ሲቪላዊ ፖለቲካ ክሻገር እንተዳ ኮይኑ እዞም ከምዚኦም ዓይነት ዝኣመሰሉ ትካላት ዴሞክራሲ ክጠናኸሩ ስለዝግባእ ዓቕሙ ኣብቲ ህዝቡ እዩ ማለት እዩ ዓቕሙ ካብ ባዕልና ብዝመፅእ ናይ ህዝቢ ሕቶ ተሸኪምካ ናይ ምቅላስ قداي زخون وحسنو مالتي سلازي اب قدمي عتقي اب قدمي عتق زحاز حيلي كغبر زخل قالسي كلتا مجد طرح يزلو وي فصم سلاماو تقالاسي انتلكا مهدامي اين تلكا دما تودبكا مقلاسي واغاونا خفلكا انتخونه سلازي كاوزي زحلفون كمتو أفت نفت نسمعه زلنا زمسلو من قد خمر زخل حيلون كبرها خاتي خيلي عطق بوليتيكا بزللو نسو يزمت سلازي زيكا يخون إذا بيت مخري حدا جارانتيو ناي تقراي بوليتيكا سيفيل نخخون ناي تقراي بوليتيكا تكالاو نخخون حقاف نخخونن كمتو كل جيزة نقولو كسرح زخل بوليتيكان من محدار نخهلونا انت دا خوينو تناي مجمرا انت انكون زوم حيلتات بوليتيكا حسابهم زسمعلون كم تغارو خلاتنا نأكبلون جزا إذا دلت ناي بوليتيكا ما أخلي زي موت إزالله زي من كائن نبالن كاب حق وزا أزخونا نقار مقبارن وصيتو صبوك خوان كم زي خل ردو إمالتي كالب زرزر ملسوو سلازخونا ناو داقي ما خاات تيدلن سلاز زنبار الناس عن حيت هنا مسجن ندلش يعني